ሰላም ጥዕና ሃበልና ተኸታተልቲ ኣኽሱማውያን መራኸቢ ሓፋሽ AMN ነዚ ሰዓት ዝተሰናዶ ዜናታት እንሆ ፈለማ ቀንዲ ነጥብታት ዜና ምስረታ ሃገረ ትግራይ ዘቕንዐ ፖለቲካዊ ትካል ተጣይሹ ሓደ ላዕለዋይ ኣዛዚ ሰራዊት ትግራይ ናብ ሓይሊ ሰላም ተጸምቢሩ بجبن قتلت هتسان عود قدامي تخصص زخونة كبروم أمارة بموت فردن كقطع توسينو أب تجراي كل كلاتات زلع لزته تساليتو بسنك قلولاو ندادي من قد عير جبوب كوريا هتوت سقمتي كمز وسده أفليتو نايزيو من كالوتن زرزر كسعبيو سناي مكتتال مسرتا هاجرة تجراي زغنعة بوليتيكاو تكال تطعيشو ودبات سالساي ويانا تجراين ودبنات النت تجراين نمسرتا هاجرة تجراي زخلان جنبار بوليتيكاو تكال ممسراتن أفليتن نمسرتا هاجرة تجراي زغنعة علامة كم زت حنقت أزجلتا أتن ودبات بتناطل كجبرو زتن حب هراوي كالسي نابزح شبرك ودابة مسريتن أزي أوانو زت قلبو فولي إمام كالسي وزبلا أتن ودبات علامة هاجر نت تجراي قاعدن مقبار ناي حبار بوليتيكاو تكال متياش تامينلو زيت مسرته بوليتيكاو تكال يودمايلم مجلس ودبات ساوتن وناتن أتن ودبات قدم عامتات زيت جمرة تلمي أبزوان ناب تكبار نملوات حجزن عمام بوليتيكاو تكال مسريتن اللوا تمسريتو زلو بوليتيكاو تكال بخلو قد حدا زقات أمو بيراونة تجراي أب معقابن محيالن يلون مقاباريا قداماوين حالتات زخونة بوليتيكا تجراي أب ممنزعن عبي قدا كمزلو تقليتو أزي كمزيلون كلو بغتصالنت بهراوان تقارو زتاها خبلو تنكور بهراو حيل زقهد عغم زفتري ونتباهيلو بخالق وغن مهيا مخفال علم لخاوي سباوي مسلنبر بوليتيكاوي وهبتو يكونن كبل ودب سالسا ويانا تجراي ساوت أفليتو ودب سالسا ويانا تجراي ساوت أبزوتو وقعوي مقلتي أبوزحات كبابتات تجراي زركبو أبيات تمرتي النات عطو بمخانم هتانات تجراي كاب تمرت تراي زي كونس ولدو زي تمهارة كوينو نكترف يقدد كمزلو أتحساسيبو قدم زخونة كال بوليتيكاوي عمام مهيا سرحتنياتات منقست مخفال قدام نتك وهابو كمزقبا بمقلات مهيا مخلكال علم لخاوي سباوي مسل زتحس تكبار مخانو أملكيتو قداي مهيا سرحتنياتات مس بوليتيكاوي ودابتات تأساسيرو كرأ كمزي بلون هيوت سرحتنياتاتن حزبن كاب زخونة بوليتيكاوي ربحان العلي كسرع علو كم زقبا أغنزيبو أب موداتا ودب سالسا ويانا تجراي أبزي ناي مسل قالسي كله زملكتو أكال أب قونتو سرحتنيا خوينو كقالسس أوعي تغريبو أب تجراي كل كلاتات زلع زته تساليتو حبرة أوروبا ماخيل وزت خايدة زته ملعال كل كلاتات أب تجراي تنبيرو ملازن برو إجداتات علبات كجبر اللهم زته بحالو ملك عدقوما بجت ناي بانكتات عقلقلوت كاش نداد ملأخاب زبلون كالوت زعباتاتن بملعال نلعل حموش تمعالتات كسالت زتنح أخيبا بعوت كونتات مززامون قال وقع زترفلو عدل بخلتيو شنخات نهزب تحساب بمقبار كاب متفنان أفوموز ناب فتوم سلاماوي كونتاتن سرعات DDRن التقبابرون كغتصلو أبسم معتبتحو كمزلو نمفلات تخايلو أب تجراي أزوم ناين دادن بانكن بغربا كفتحو تزيكيلو ملو محبر سباوي من كساس دو ناي مبالي سقات فتيرولو بجبن قتلت هتسان عود قدامي تخصص زخونة كبروم أمارة بموت فردن كقطع توسينو ما خلاي بيت فرد زوا سميناوي معراب تجراي أبو ردان داباغونا بجبن قتلت هتسان عود نز تخصص والكسبات علبات فرد هبو أت بيت فردي بقتلت هتسان عود تترتيرهم نز تخصص شدشت تخصصتي ناي تفاتنياتات وسانة بمحلاف قطعات فرد كم زهابة تقليتو بز مسرت قدامي تخصصي كبروم أمارة بموت فردي عندهم قبرة سلاسة أبزي اللو بتنع ماسرت إسران حموشتن عمتات كسة دببن تقاي أبرهان نفس وكفهم بتنع ماسرت إسران ثلاثة عمتات نبيات قبر ليبانوس بماسرت 4 توارح ياريد يفتر بماسرت 6 توارح كغطعو فريدو نتهزان كاتيلوم بهوت زلو بممثال كابولاري تهزان ناود زتقبلو 600 شحبر دما نابعل توانا كملس ما خلاي بيت فردي زوا سميناوي معراب تجراي كام زوسنة حلاف متراي قبن
ሰላምን ትዞባ ኮማንደር ገብረስላሴ አማረ ገሊጾም ህፃን ናኦድ ተክላይ ሓምለ 25 2017 ዓ.ም ተጫዊው ከም ዝተቀተለ ዝዝከር እዩ ሓደ ላዕለዋይ አዛዚ ሰራዊት ትግራይ ናብ ሓይሊ ሰላም ተጸምቢሩ 21 መጋቢት 2018 ዓ.ም ሓደ ካብቶም ኣብ ቅድሚት ካብ ዝስርዑ አዘዝቲ ሰራዊት ትግራይ TDF ዝነበረ ጀነራል ጉዑሽ ገብረ ካብ መቐለ ናብ አዲስ አበባ ድሕሪ ምኻዱ ሕዚ ምስቶም ሓራ መሬት ብዝብል ቃልሲ ዝጀመሩን ጸኒሖምን ሓይሊ ሰላም ትግራይ ተባሂሎም ዝፍለጡን ነበር ብጸቱ ብምጽምባር ስርሑ ብወግዒ ከም ዝጀመረ ተረጋጊጹ ጀነራል ጉዑሽ ገብረ ኣብ እዋን ኩናት ትግራይ ኣብ ቅድመ ግንባር ተሰሊፎም ካብ ዝመከቱ እሙናት አዘዝቲ ሓደ ኮይኑ ዓቅሚ ምክልኻል ትግራይ ንምጥንኻርን ወረርቲ ሓይልታት ስምምዕ ፕሪቶሪያ ንኽፍርሙ ንምግዳድን ልዑል ተራ ዝተጻወተ መራሒ እዩ ብፍላይ ኣብ ኣጋ ምፍራም እቲ ስምምዕ ሰራዊት ትግራይ ብኣንፈት ፋጽን ግሎ መኸዳን ይመርሕ ከም ዝነበረ ዝዝከር ኮይኑ ጸላኢ ሻዕብያ ሬሳና ረጊጹ እዩ ዓድግራት ዝሕዛ ብዝብል ትብዓት ዝመልኦ መግለጺው ኣብ ልቢ ብዙሓት ዝተቐረጸ ጀነራል እዩ ድሕሪ ስምምዕ ፕሪቶሪያ ኣብ መንጎ መራሕቲ ትግራይ ዝተፈጠረ ፖለቲካዊ ምስሕሓብ ነቲ ንረብሓን ህልውናን ህዝቢ ትግራይ ጸኒዑ ዝቆመ ሰራዊት እውን ከትንክፎ ጸኒሑ እዩ በዚ ምኽንያት ድማ ጀነራል ጉዑሽ ገብረ ሓዊሱ ገለ ኣዘዝቲ ሰራዊት ብሰንኪ ዝነበሮም ናይ ሓሳብ ኣፈላላይ ንልዕሊ 1 ዓመት ብዘይ ፍርዲ ተኣጊዶምን ተኣሲሮምን ጸኒሖም እዮም እቲ ጀነራል ድሕሪ ዝተፈጠረሉ ናይ ድሕንነት ስጋት ናብ አዲስ አበባ ድሕሪ ምኻዱ ኣብ ቀረባ እዋን ምስ ጋዜጣ አዲስ ስታንዳርድ ኣብ ዝገበሮ ቃለ ምሕትት ብዛዕባ ቀጻሊ ዕማሙን ምስ ሰራዊት ሓራ መሬት ናይ ምጽምባር ዘለዎ ውጥንን ተሓቲቱ ኣይወሰንኩን ዝብል ምላሽ ሂቡ ነይሩ ይኹን እምበር ሕዚ ምስ ላዕለዎት አዘዝቲ ሰራዊት ማለት እውን ምስ ጀነራል ገብረ እግዚአብሔር በየነ ወደንጥሩ ኮሎኔል ገብረ ጉና ጀነራል ዘውዱ ኪሮስን ኮሎኔል ሓለፎም ቴንሽን ብምዃን ኣብ ሓራ መሬት ስርሑ ከም ዝጀመረ ተፈሊጦሎ ልዕሊ 1 ቢልዮን ብር በጀት ሰራሕተኛታት መንግስቲ ትግራይ ናብ ቢሮ ፋይናንስን ሃፍቲ ምሕደራን ክልል ትግራይ ንክኣቱ ትእዛዝ ከም ዝተመሓላለፈ ውድብ ወለዶ ገሊጹ ውድብ ወለዶ ትግራይ ወለዶ ኣብ ዘውፅኦ መግለጺ ንሰራሕተኛታት መንግስቲ ትግራይ ዝኸውን ናይ ማህያ በጀት በቤት ምክሪ ሚኒስትራት ፌደራል ጸዲቁ ናብ ባንክ ንክመሓላለፍ ትእዛዝ ከም ዝተመሓላለፈ ኣፍሊጡ ብመሰረት ካብ ሚኒስተር ፋይናንስ ዝተረኸበ ሓበሬታ ብዕለት 21 ወርሒ 7 2018 ዓ.ም ብቁጽሪ ደብዳቤ 8/65 እዝባር 117 ዝተጻሕፈ ትእዛዝ እቲ በጀት ካብ ብሔራዊ ባንክ ኢትዮጵያ ወፂኡ ናብ ቢሮ ፋይናንስን ሃፍቲ ምሕደራን ክልል ትግራይ ከም ዝተመሓላለፈ ውድብ ወለዶ ገሊጹ ጠቕላላ ዝተፈቐደ መጠን ገንዘብ 1,635,735,704 ብር ምስ 70 ሳንቲም ምዃኑ ዝተሓበረ ኮይኑ እዚ ገንዘብ እዚ ብቐጥታ ናብ ንግዲ ባንክ ኢትዮጵያ ሒሳብ ቁጽሪ 1053 78 46 72 ቅርንጫፍ መቐለ ከኣቱ ትእዛዝ ከም ዝተመሓላለፈ ሓቢሩ ውድብ ወለዶ ትግራይ ሰራሕተኛታት መንግስቲ ትግራይ ንዝሓለፉ እዋናት ዝነበሮም ናይ ማህያ ጸገም ንምፍታሕ ምዝተፈላለዩ ናይ ፌደራል ትካላት ብምዝርራብ ሰላማዊ ቃልሲ ክገብር ከም ዝጸንሐ ድሕሪ ምግላጽ እዚ ዝተረኸበ ውጽኢት ድማ ናይቲ ዝተገበረ ጻዕርን ዘተን ውጽኢት ምዃኑ ኣመላኺቱ እቲ ውድብ ኣብ መግለጺኡ ነዚ ጉዳይ እዚ ንፖለቲካዊ መኽሰብ ክብሉ ዘይተረጋገጸ ሓበሬታ ብምዝርጋሕ ህዝቢ ንምድንጋር ዝፍትኑ ኣካላት ካብ ተግባሮም ክቁጠቡ ኣተሓሳሲቡ ኣብ ወሽመጥ ዓረብ ኣብ ልዕሊ ነዳዲ ዝጸዓነት መርከብ መጥቃዕቲ ተኻይዱ ኣብ መንጎ ኣሜሪካን እስራኤልን ምስ ኢራን ዝካየድ ዘሎ ኩናት ናብ ጎረባብቲ ሃገራት ዓረብ ይባራዕ ከም ዘሎ ትማሊ ሶኒ ምሸት ኣብ ወደብ ዱባይ ኢማራት ተዓቂባ ዝነበረት አልሳልሚ ዝተባሃለት ናይ ኩዌት መርከብ ነዳዲ ብዝተፈነወላ መጥቃዕቲ ድሮን ብዙሕ ጉድኣት ከይበጽሓ ምቁጽጻር ከም ዝተኻኣለ ዝወጹ ሓበሬታታት የረድኡ በዓል መዚ ሚድያ ዱባይ ከም ዝገለጾ እቲ ባርዕ ብቕልጡፍ ክቆጻጸርዎ ከም ዝኽኣሉ ዝኾነ ፈሳሲ ነዳዲ ይኹን ጉድኣት ሰብ ኣይበጽሐን እታ መርከብ 2 ሚልዮን በርሚል ነዳዲ ጽዒና ናብ ቻይና ንምጓዓዝ ትዳሎ ከም ዝነበረት ተፈሊጡሎ ካብ ዱባይ ዝወጹ ጸብጻባት ከም ዝሕብርዎ ኣብቲ ከባቢ ብርቱዕ ድምፂ ነታጉይ ይስማዕ ከም ዘሎን ናይ ውግእ ነፈርቲ ድማ
ናብ ሰማይ ይዘራ ከም ዘለዋን ገሊጾም ብተወሳኺ ኣብ ዝሓለፈ ሒደት ሰዓታት ኣብ ስዑድ ዓረብ ቀጠርን ባህሬንን ተመሳሳሊ መጥቃዕቲ ድሮናትን ሚሳይላትን ከም ዝተፈጸመ አልጀዚራ አቃሊሑ ስዑድ ዓረብ 10 ድሮናትን 8 ባሊስቲክ ሚሳይላትን ብስርዓተ ምክልኻል አየር ከም ዘፈሸለት ገሊጻ ቀጠርን ባህሬንን ብወገነን መጥቃዕቲ ከም ዝተፈነወለን ግን ድማ ነቶም ሚሳይላት ከም ዘፈሸለኦ አፍሊጠን ሚኒስትር ጉዳያት ወፃኢ ኢራን ዓባስ አራግቺ እቲ መጥቃዕቲ ነተን ሃገራት ዓረብ ዘይኮነስ ኣብኡ ንዝርከቡ ወታደራዊ ሓይልታት አሜሪካ ዕላማ ዝገበረ ምዃኑ ገሊጹ ጊዜኡ ንሓይልታት አሜሪካ ካብቲ ዞባ መውፅኢ እዩ ክብል ድማ ኣብ ኤክስ ኣስፊሩ بسنك قلولاو ندادي منقد አየር ደቡብ ኮሪያ ህጽጽ ስጉምቲ ከም ዝወሰደ አፍሊጡ ሃገራዊ መንገድ አየር ደቡብ ኮሪያ በሰንከቲ ኣብ ማከላይ ምብራቅ ተፈጢሩ ዘሎ ቅልውላው ዋጋ ነዳዲ ጀትና ወሰኸ ይኸይድ ስለዘሎ ነዚ ጽልዋን ቁጠባዊ ውድቀት ንመመካት ህጽጽ ስጉምቲ ይወስድ ከም ዘሎ ገሊጹ ምክትል ዋና ካድ ስራሕቲ መንገድ አየር ዊኪ ሆንግ ቢቢሲ ኣብ ዝራዮ ውሽጣዊ መዘክር ንኣባላት ሰራሕተኛታት ኣብ ዝጽሓፎ መተሓሳሰቢ ዋጋታት ነዳዲ ካብ ዝተቀመጠ ውጥን ንግዲ ናይቲ መንገድ አየር ልዕሊ ዕጽፊ ከም ዝዓበየን ብሰንኩ ድማ ወርሓዊ ወጻእታት ነዳዲ እናዓበየ ይኸይድ ስለዘሎን ምዃኑ ገሊጹ እቲ ትካል ምርግጋት መንገድ አየር ንምርግጋጽ ፋይናንሳዊ ውጥናቱ ንምምሕዳር ካብ ሚያዝያ ጀሚሩ ውሽጣዊ ስጉምትታት ምንካይ ወጻእታት ክወስድ ምዃኑ ወሃቢ ቃል አየር ኮሪያ ገሊጹ ማእኸላይ ዋጋ ነዳዲ ጀት ብ20 መጋቢት ናብ ኣስታት $200 151.45 ፓውንድ ንሓደ በርሚል ከም ዝዓበየን እዚ ድማ ካብቲ ኣብ ለካቲት ዝነበረ ልዕሊ ዕጽፊ ምዃኑን ኣሃዛት ዓለም ለኻዊ ማሕበር መጓዓዝያ አየር ይሕብር ዘይተጻረየ ነዳዲ ካብቲ ቅድመ መጀመር ኩናት ዝነበረ ብልዕሊ 50 ሚታዊ ከቢሉ ይሽየጥ በምህላው ዋጋ ነዳዲ ጀት እናወሰኸ መጽኡ ካብ ኣክሱማውያን መራኸቢ ሓፋሽ ናይዚ ሰዓት ዜናታት ክትከታተሉ ጸኒሕኩም ንምክትታልኩም ነመስገን መዝተረፉ መደባትና ሰናይ ጊዜ